ቤታ። ኣብ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። ወግዒ ንእዲ ካብ መጽሓፍ መዘክር ወዲ ሃገረሰብ፣ ደራሲ መንገሻ ሃብተ፣ ገጽ 174። እዛ ሕጂ ስለ ዝጎበዝኩ ርሒቓትኒ ዘላ ንእዲ ዓባየይ፣ ቀደም ናይ ጸሎትን ሃይማኖትን፣ ናይ ጽውጽዋይን ናይ ሓረግ ዘርእን ወለዶን፣ ናይ ምስላ፣ ናይ ተባህለን ተገብረን፣ ናይ ጉስነትን ማሕረስን ሜላ፣ ናይ ኣዋናዝፋ ነጸላ፣ ናይ ኣተዓጣጥቓ ስረን ቁልፍን፣ ኣገባብ ኣተሓሕዛ በትሪ፣ ሜላ ኣተሓላልባ፣ ኣገባብ ኣዘራርባን ካልኦት ጠቐምቲ ነገራትን ዝተመሃርኩላ ኣገዳሲት ቦታ እያ ዝነበረት። እንታይ እሞ፣ ሕጂ ዓቢና እንዶ ኮይና እምበር ኣነስ ኣይጸገብክዋን። ንበዓል ግምጃ ገዲፈለን። ኣብታ ንእዲ ርእሰን እንዳደረዘት እያ ዓባየይ ውርዝናን ውርጽጽናን ትምህረን። ንሓንቲ ጓል ምልእቲ ወረጃን ዘብላ እንታይ እዩ? ትሕትና ማለት እንታይ ማለት እዩ? ማርያም እታ እኳ ካብ ኩለን ደናግል ብብፁዕነታ ኣብ ቅድሚ እግዚኣብሔር ሞገስ ዝረኸበት እሞ፣ ከም ዓስቢ ንጽህናኣ ማሕደር እግዚኣብሔር ክትከውን ዝተሓርየት ሕርይቲ መን እያ? ዛንታ ወይዘሮ ኢለኒ፣ ኣደቲ ኣብ ከባቢና ብትብዓቱ ከም ኣብነት ዝጥቀስ ራእሲ ወልደ ሚካኤል ሰሎሞን ከመይ ነበረ? ጥዕምቲ ሽሮ ከመይ ኣቢልካ ትኽሸን? ዓይነት ጸብሒ ዶ ቅልጣፈ ምስራሕ ጸብሒ ዝያዳ የንእድ? ወርሓዊ ጽግያት እንታይ ማለት እዩ? ብኸመይ ከ ይዳለዋሉ? ንጽህናን ጓል ኣንስተይትን ብኸመይ ይተሓሓዙ? ዝብሉን ካልኦት ንርእሰ ኣንስትዮ ዘቓንዩ ኣርእስትታትን ብዘይካ ኣብዛ ንእዲ ኣብ ካልእ ቦታን ግዜን ዳርጋ መላስን ዋናን ኣይርከቡምን እዩ። እምነትን ፍቕርን ጸሎትን ተመኩሮን ብምትሕውዋስ ዓባየይ ጥራይ እያ ኣጥዕያ ክትምህረኒ ትኽእል። ካልእ ከምዚ ንዝኣመሰሉ ምስ ስነ ልቦናዊ ኣካላውን ምቅይያራት ናይ ጎራዙ ንዝመጽእ ጠባያት ኣማእኺሉ ከንቅሕ ዝኽእል ፍሉይ ቦታ ወይ ትካል ኣብ ዓድና ዛጊት የለን። ከምዚ ዝኣመሰለ ኣስተምህሮ ናይ መሰረታዊ ክእለታት ፍልጠታትን ኣቦይ ኣብ እዋን ቡኑ፣ ኣደይ ኣብ እዋን ምንጋር፣ ዓባየይ ድማ ኣብ ወግዒ ናይ ቅድሚ ድቃስ ተባራርዮም ዝገብርዎ ኣገዳሲ ዕማም እዩ። እታ ንሓንቲ ስድራ ካብ ከምኣ ዝኣመሰለት ካልእ ስድራ ትፈሊ ምህሮ ድማ ብልክዕ ኣብዘን ዝተጠቕሳ ናይ ከምዚ ዝኣመሰለ ምክፍፋላት ዕዮ እያ ዘላ። መሰረትን መልክዕን ህይወት ናይ ሓደ ሰብ ኣብዘን ዝተጠቕሳ ዕማማት ስድራ ቤት ይምርኮስ። ልክዕ እዩ። ቤተ ክርስቲያን ብዓቢኡ፣ ባይቶ ዓዲ፣ መውፈርቲ፣ መተዓበይቲ፣ ዓበይቲ ዓዲ ከከም ደረጃኡ ህይወት ኣብ ምቁራጽ ነናቶም ግደ ኣለዎም። እንተኾነ ኣይከምዘን ዝተጠቕሳ ኣጋጣሚታትን። ኣብ ኣወዳድባ ዓድና ስድራ ቤት ዝኾነ ይኹን ካልእ ኣካል ብኣጋ ክትትክኦ ዘይክእል ግደ ዘለዎ ማሕበራዊ ትካል እዩ። ክትልብም ክትዕሹ፣ ክትህከ ክትፈጥን፣ ክትልውህ ክትጭክን፣ ፍርህ እግዚኣብሔር ክህልወካን ዘይክህልወካን፣ ዓቃል ወይ ድማ ቅሉው ክትከውን፣ እዘን ኣብ መፋወናታ ናይ ህይወትካ ስድራኻ ዘስንቑኻ ስንቂ መንፈስ ተካኢ የብለንን። ነዚ ብግቡእ ዝተገንዘቡ ስድራና ድማ ልክዕ ዓቕሚ ኣዳምን ክበጽሕ ኩሉ ግዜ ኣብ ምምዓድ፣ ምዕላምን ምግሳጽን ምስ ተጸመዱ እዮም። ቆልዓ ብንኡሱ፣ ቆርበት ብርሑሱ፣ ምስ መዕበይኻ ጥፋእ። ንቆልዓ ብንኡሱ መንገዲ ሓቂ ኣትሕዞ እሞ፣ ኮታ ካብኡ ሰተት ኣይክብልን እዩ። ቆርበት መኣስ ተባላሽያ፣ ኣብ ምንታሓ ኣይፋልን ኣብ ምጥብሓ ዝብሉ ኦሪታውያን ክርስትያውያን ኣበሃህላ ድማ እዚ ሜላ ኣተዓባብያ እዚ ዝግለጸሎም መጽሓፍ ልቦና ዓድና እዮም። እዞም ዝተጠቕሱ ብቓል ጥራይ ንውሉድ ወለዶ ዝመሓላለፍ ኣለበምቲ ኣበሃህላ ድማ እዮም። ኣብ ዓድና ምንጪ ዝኹሉ ንሪኦ ጠባያት። ኣብ ዓድና ቤት ንባብ የለን። ኣብ ዓድና ክኢላ ናይ ስነ ልቦና ሞያ ምኽሪ ዝልግስ ማእኸል እውን የለን። ከም በዓል ንእዳ ዓባየይ ዝኣመሰለ ናእሽቱ ዝመስላ ግን መተካእታ ዘይብለን ኣብያተ ትምህርቲ ግን ኣብ ውሽጢ ሃዳሙና ኣለዋ። ዓባየይ እምበኣር ሓንቲ ከም መማህራን ስነ ልቦና ናይ ስድራና እያ። እንተ ነፊዕና ናእዳ ይግብኣ፣ እንተ ደኺምና ድማ ነቐፌታ ይግብኣ። ነዚ ሓላፍነት እዚ ብግቡእ ስለ ትርድኦ ድማ እያ ሎሚ እውን ልክዕ ከምቲ ንዓይ ዘሕለፈትሉ መንፊት ጌራ ንበዓል ለተብርሃን ትነፍየን ዘላ። ናይ ኣካልን ልቦናን ኣስተኻኻሊት ሰብ ሰሪሓ ድማ ንቕራት ዓዲ ሰዳዲት ኮይና ኣላ። ክፍሊታን ዓስባን ገንዘብ ኣይኮነን፣ ዓወትን ዕብየትን ጥራይ እዩ። ኣብ መኣዲ እንከለና ብዘይ ምስትብሃል ካብ ሸነኽ ናይቶም ካልኦት ኣሕዋት ኢድና ሰዲድና ክንፍግር ከለና ዓመጽ ስለ ዝኾነ መኾስ ጌራ ኮራዕ ከተብለና ዝከረኒ። ጸውግ ድሕሪ ምባል ሎሚ እጃም ሓውካ፣ ጽባሕ ድማ እጃም መዋፍርትኻ ኢላ ክትገንሐና ከላነ እውን ኣካል ቁልዕነትና ነበረ። ጽንሕ ኢላ ድማ ኣድራጋ ጌርና ክንሕይኽ ከለና ደስ ኣይብላን እሞ ቀው ኢላ ትጥምተና። ናይ ከምኡ ኣይትግበሩ መግናሕቲ እዩ። ኣብ መንጎ ኢድና ምስ እነልምጽ ድማ ኣብ ኣፍካ ኣትዩ ዝጸንሐ ኢድ ሕጂ ናበይ ናይ መን መኣዲ ክትሕውሶ ኢኻ? ሃየ ተሓጸብ ኢላ ክትእዝዘና እውን ይዝከረኒ እዩ። ከም ኣረዳድኣ ኣብ ገዛኻስ ደሓን ገዛኻ እዩ፣ ሕማቕ ሰብካ ንመን ትህቦ ኢልካ ክስተር ዝከኣል እዩ። እቲ ሕቶ ምስ ካልኦት መኣዲ ኣብ ትስርዓሉኸ ዝብል እዩ። እናበላዕኻ ኣብ መንጎ መኣዲ ምስ ተጉስዕ እውን ካልእ ታጣ ዘምጽእ ጉድለት እዩ። ብዓባየይ ዝጽወር ጉድለት ድማ ኣይኮነን። ዓባየይ ክትክተሎም እትድልየካ ወግዕታት መኣዲ ኣለዉ። ካብዚኣቶም ኣብ ሓደ ምስ ትበኩር ተግሳጽን ብመኾስ ምኹርማሕን ናተይ ኢልካ ክትሕዞ ዘለካ ኣገባብ እርማት እዩ። ምስዚ ዝተኣሳሰረ ዘይርሳዕ ዝኽሪ እውን ኣለኒ። ዝኽሪ ቁልዕነተይ። ሓደ መዓልቲ ካብ መኣዲ ኣልዒለ ድሕሪ ምኹላስ ኣጻብዕተይ ናብቲ መኣዲ ኣቢለ ነጸግክዎ እሞ እታ ካብ ኢደይ ዝወደቐ እንጀራ ናብ ወገን ለተብርሃን ሓውተይ ኣበለ። ለተብርሃን እምብዛ ፈንፋኒት ስለ ዝነበረት ድማ ምስ ሃንስ ኣይበልዕን እየ፣ ካብ ድሕሪ ደጊም ምስ ሃንስ ኣይበልዕን እየ፣ ከምኡ ከይትገብር ኢላ ጠንቂቓትኒ ስለ ዝነበረት ካልኣይ ግዜ ተመሳሳሊ ጌጋ ብምግባረይ ድማ ኣዝዩ ከቢድ ገበን ስለ ዝኾነ መኣዲ ገዲፍካ ተንስእ፣ ዓኻኻ ሒዝካ ንበረኻ ኺድ ተባሂለ ጾመይ ኣውዒላትኒ ነይራ። ድሕሪ እቲ ኣጋጣሚ ነታ ጉድለት ኣይደገምክዋን። ኣብ ወፈራ፣ ኣብ ማሕበር፣ ኣብ መርዓ ምስ ደቂ ዓድና መኣዲ ክቕረብ እንከለኹ ነታ መዓልቲ ብዓይኒ ሕልናይ ይስእሎ እሞ ነቶም ናይ ምንጻግ ወይ ኣብ ኣፎም መግቢ ምስ ኣእተዉ ልዑል ድምጺ ብዘለዎ መንገዲ ገይሮም ዝሕይኹ መባልዕተይ ፍንፍን እየ ዘብሎም። ወግዒ ንእድን መኣድን ዓባየይ እምበኣር ኣብ መኣዲ ምንጻግ፣ ዘይሸነኽካ ምውራር፣ ኣጻብዕትኻ ምልማጽ፣ ምጉሳዕ፣ ምኹምሳዕ፣ ኣብ ኣፍካ ምግቢ ክተእቱ ከለኻ ምንቅዕራር ነውሪ ምዃኖም ኣስተምሂሮምኒ እዮም። ደቀቕቲ ዝመስሉ ግን ኣብ ቅድሚ ካልኦት ወጅሃትካ ዘይብሉ ኣገደስቲ ክእለታት ኮይኖም ድማ ረኺበዮም። ዕድመ ንዓባየይ። ኣየናይ ሃገራዊ ትካል ኮን ይኸውን ሎሚ ነዚ ግደ በዓል ዓባየይ ተኪኡ ኣብ ዓድና ወግዒ መኣዲ ዝምህር ዘሎ? ሕጂ ዓባየይን ኣሓተይን ዕትብ ኢለን ጸሎት ሃይማኖት ይመሃራ ኣለዋ። መን ፈጠረካ? ስላሴ። ንመንከ ትኣምን? ንስላሴ። ስላሴ ክንደይ እዮም? ሓደ ይኾኑ ሰለስተ ኮኑ ኢለን ክደጋግማ ሰምዐን ኣለኹ። ለተብርሃን ጽቡቕ ትሕዞ ኣላ። ግምጃ ሓውተይ ግን ድቃስ ግዲ መጺእዋ ኮይኑ ዝሕልሕል ትብል ኣላ። ድምጻ እውን እናቐሃመ ይኸይድ ኣሎ። ንዓኣ ክጽበያ ኢለን እናሻዕ ንድሕሪት ተመሊሰን ከም ብሓድሽ ክጅምራ እሰምዐን ኣለኹ። መወዳእታኡ ግን ኣይሓመቓን። መን ፈጠረካ ኣጽኒዓታ። ከምዚ ገይረን ንዓባየይ ምስ ዘሐጉስኣ ከም መቑሽሸን ሓንቲ እናዘናግዐት እተለብም ጽውጽዋይ ክንገራ ኣለወን። ሎሚ ተረኛ ዘንታዊ ጽውጽዋይ ባዕላ ዓባየይ እያ። ሓዛ በላ ድሕሪ ምባል። ቀደም ዘመን እዩ። ሓቢሮም ዝነብሩ ኣርባዕተ ብዑር ነበሩ። እቲ ሓደ ጸሊም፣ እቲ ካልኣይ ቀይሕ፣ እቲ ሳልሳይ ጨላይ፣ እቲ ራብዓይ ድማ ውጹእ ጻዕዳ ሕብሪ ነበሮም። እቲ ድነብርሉ ድነበሩ በረኻታት ከኣ ክትሪኦ ባህ ደብል ድራር ዓይኒ ዝኾነ ትርኢት ነበሮም። ሳዕሪ ደኒኖም ማይ ዝሰትይሉ ወሓዚ፣ ብዙሓት መጽለሊ ዝኾንዎም ልሙዓት ኣግራባትን ካልእን ኣብቲ ከባቢን ኣብ ቀረባን ብብዝሒ ነበሩ። ድብላዕ ድስተ ከም ልቦም ኣብ ቀረቦም ነይርዎም። ጣዕሚ ናብራኦም ከኣ ብቐሊሉ ኣብቲ ጽቡቕ ሰውነቶም ይረአ ነበረ። መንጉዳቶም ብስብሒ ድርዕ ድበሉን ምልኣት ንዓይንን እዮም ነይሮም። ጸሓይ ክትዓርብ ኣብ ትቐርበሉ ሰዓታት ግን ደይ ከምቲ ድወዓልዎ ብሰንኪ ሻቕሎትን ፍርህን ኣልባቦም ናብ ዝባኖም ስቕል ይብሎም ነበረ። እቲ ኸባቢ ብዝሒ ከም በዓል ኣንበሳ፣ ዝብኢ፣ ተኹላን ካልኦትን ንደኣመሰሉ ኣራዊት ስለ ዝነበርዎ፣ ዓይኒ ሕዝ ክተብል ከላ ናብ ገሃነም እዩ ዝቕየሮም ኢላ ዘንጠወት። ይከታተልኣ ከም ዘለዋ ንምርግጋጽ ድማ፣ "ኣለኽን ዶ?" ኢላ ተናኸፈተን። ድኽም ብዝበለ ድምጺ፣ "ኣለና፣ ንኺድ ጥራይ" ምስ በልኣ ድማ፣ ነብሶም ንኽከላኸሉ ኢሎም ግን ሓደ ሓያል መከላኸሊ ጥበብ ምሂጆም ነበሩ። እቲ ሓደ ብወገን ሰሜን፣ እቲ ካልኣይ ብወገን ደቡብ፣ እቲ ሳልሳይ ብወገን ምዕራብ፣ እቲ ራብዓይ ድማ ብወገን ምስራቕ ምእንቲ ክሕልዉ፣ ኩሉ ግዜ ቅርጺ መስቀል ሰሪሖም ክድቅሱ ተሰማምዑ። ምሸት መጸት ኣብ ዙርያኦም ኣዛብእ ይዝንብዩ። ኣብ መንጎኦም ኣትዮም ፋሕ ከብልዎም ይፍትኑ ነበሩ። በቶም በላሕቲ ኣቕርንቶም ገይሮም ግን ሓድሕድ እናተሓላለዉ ብትኹረት ነተን ደሰክፋኦም ለይቲ ተጠንቂቖም የውግሕወን ነበሩ። ኩላቶም ኣራዊት በረኻ ነዚ ሜላ እዚ ንምስባር ኩሉ ናይ መጥቃዕቲ ምብሳዕኒ ደበለ ሜላታት ፈቲኖሞ እዮም። ክዕወተሎም ግን ኣይከኣለን። ፈቓቕ የለን። ትንትግ ብልዕ ምስ ወዓሉ ኣብታ ዝለመድዋ መደቀሲቶም ከይዶም ወወገኖም ይሕዙሎም። በዚ ሜላ እዚ ድማ ንናይ ለይቲ ሻቕሎቶም ወገኖት ሒዞም ተዓወትሉ። ሓደ መዓልቲ ግና ሓንቲ በጻሒት ጋሻ ከም ዓላትኩም ክትብል መጻቶም። ወያ መንቀነኛ ጋሻ ሓንቲ ጎራሕን ተንኮለኛን ወኻርያን እያ። ክፉእ ዝኾነ ሜላ ናይ ስዕረት ምሂዛ ከም ፈታዊት ተመሲላ ከተውግዖም ጀመረት። ብልቢ ባህ ኢልኩምኒ፣ ክትግርሙ ጉዳማት ኢኹም። ትርኢትኩም ክጽብቕ፣ ጥበብኩም ጽቡቕ፣ ድወጾ የብሉን። ግን ሓንቲ ስክፍታ ኣላ ብምባል ሓደ ዘሰንብድ ትዕዝብቲ ወስ ኣበለትሎም። ወዮም ጉራሃት ኣብዑር ነዚ ስክፍታ ክሰምዕዎ ብምኽሪ ናይዛ ጎራሕ ወጋርያ ተሓጊዞም ክባላሓቱ ብምሕሳብ ኣጸቢቖም ንምስማዕ ኣእዛኖም ጸለዉ። ኣነስ ይስከፈልኩም ኢላ ድማ ዘረባኣ ጀመረት። ካብ ርሑቕ ቦታ ዝኾነ ኣራዊት ክርእየኩም ኣይኽእልን እዩ። ሕብርኹም እምብዛ ሓጊጁኩም ኣሎ። ብፍላይ ድሩይ ሳላ እቲ ጽልምኻ ኣብ እዋን ለይቲ ፈጺምካ ኣይትረአን ኢኻ። ኣምላኽ ዓዲልካ ምስ በለት፣ ድሩይ ናይ ነገር ሓጎስ፣ "የቐንየለይ ወኻርያ ሓብተይ" ኢሉ ግሩህ ምስግንኡ ገለጸላ። ንጨላይ ሓምራይን እውን ከምኡ ገይራ ነቲ እግዚኣብሔር ዝዓደሎም ጸጋ ናይ ሃሳስ ሕብሪ መጎሰትሎም። እቲ ጸገም ኣብ ሓሊብ እዩ ዘሎ። ሕብርኻ ጻዕዳ ብምዃኑ ኣራዊት ካብ ርሑቕ እዮም ዝርእዩኻ። ዕድል ኣይገበርካን። ብፍላይ ጸሓይ ወርሒ ክኸውን ከሎ ኩልዕ ኢኻ ትብል፣ ምስክናይ። ዓይኒ ኣባይ ይድፈነልካ። ሕጅስ ነዞም ኣሕዋትካ ከይትልክሞምሲ ዓይኒ ሓሰኻ ግበር። ሞት ብሞቱስ ንበይንኻ ይኹነልካ። ርሕቕ በለሎም፣ ዋዕ። ንሳቶም ብእዋኑ ጸላም፣ ብፍላይ ድማ ኣብ ሓደ ልግስ ዝበለ ቦታ እንተ ደቂሶም፣ ድኾነ ሽግር የብሎምን። ሽግሮም ንስኻ ኢኻ ኢላ ዓዲ ሓዊ ከዓወትላ። እቶም ነዚ ተንኮል ዝመልኦ ጥበብ ወኻርያ ብግቡእ ክርድኡ ዘይከኣሉ ሰለስተ ጉራሃት ኣብዑር ንሓሊብ ሃየ ርሓቐልና፣ ብሰንክኻ ዕምርና ክንሕጽር ኣይኮናን። ካብዛ ሕጂ ሰዓት ንሕና ኣብ ደለናዮ ቦታ ክትረአ የብልካን። ጥፋእ ካብ ጥቓና ኢሎም ሰጎግዎ። ንወኻርያ ድማ ስለቲ ውዕለታ ብልቢ ኣመስገንዋ። ወያ ጎራሕ ወኻርያ ጥፍጣፋ ከይነቐጸ ንእለቱ ገንዘብኩም ኢላቶም ኣጋውላ ናይ ጻዕዱ እናተመልከተት ገዲፋቶም ብቁጽ በለት። ጻዕዳ እናበኸየ ካብ ወዮ ማሙቕ ሕቑፎ ኣሕዋቱ ናብቲ ብኣራዊት ዝተጎበጠ ጣሻ ኣቢሉ ውሕጥ በለ። ኣንፈቱ ዘጣለለት ጎራሕ ወኻርያ ኸኣ ከም ቅጽበት ናብቲ ኣናብስ ዝነብሩሉ ወገን ከይዳ ነዚ ወረ ኣበሰረቶም። ብጥሜት ተሰኒፎም ዝቐነዩን በቲ ናይ ምክልኻል ሜላ ናይቶም ኣብዑር ዝሰልኮዩን ኣናብስ ብጭፍራኦም ንጻዕዱ ብምኽባብ ኣብ መሬት ራዕ ኣቢሎም ድራሮም ገበርዎ። እታ ወኻርያ ካብቲ ተረፍ መረፍ ዓስባ ረኸበት። ኣብቲ ዝሰዓበ ለይቲ ድማ በቲ ዝተፈጥረ ፈቓቕ ቦታ ኣትዮም ነቶም ዝተረፉ ኣብዑር ፋሕ ብትን ኣእተውሎም። ብተናጸልን በብድኸድዎን ብጭፍራ ኣራዊት ተኸቢቦም እናተቖተሉ ኩሎም ድራር ኣራዊት በረኻ ኮኑ ብምባል ዓባየይ ነቲ ጽውጽዋይ ጽሙቕ ኣቢላ ወደአታ። ነቲ ቁም ነገር ናይቲ ዝተጸውየ ዛንታ ድማ ሕጽር ኣቢላ፣ ኣሕዋት ኣብ መንጎኦም ጓና እንተ ደኣ ኣእትዮም፣ መፍቶ ጸላኢ ከም ዝኾነን ንምኽሪ ናይ ካልእ ከይመመኻ ከም ዘለዎ ምውሓጥን ድማ ሓደጋ ከስዕብ ከም ዝኽእልን ምዃኑ፣ ነቲ ሳግላ ብላዕ ኣይትቕላዕ እትብል ምስላ ኣሰንያ ለበዋ ሓዊሳን ኣጉርሐተን። እታ ዛንታ ውድእ ከተብልን ኣነ ድማ ምስምዐይ ወዲአ ክድቅስ ግን ሓደ ደኣ ኾነ። ድቃስ ኣሰኒፋትኒ፣ ኣነ እውን ኣሰር ኣሕዋተይ ሰዓብኩ። መዓልቲ በዚ ተወድአ።